سلام سلام كورات حوات كمي وعلكم كمي لكم دحنا دكم لما عند حيزلكم مسأني هو مزمور داويد كام معرف حديكس كام معرف حمشتيو مسايك كاتتلوني تسفاي كبر بمغري راسيان زي ملالس أما قدي حاتيان كأ زي قوم أما منبري ملاقات سيدما زي كمات بحقي كزابير دا زفسا نتي حقون ليتر معاتن زمرمر سبسي بصوه إيو نسو كم تافريا ببكزيا اتب قوصلا قاعا زيترقف أو وسن وحازي ماي تتغلت يكون زقبرو كله يسلطو اتم راسيان كمزي نفاس كمتي نفاس زبطونو بقبوق يوم منبر كمزي أيكونن نمجدي صارقانتي إكزابير يفولطو إيو مجدي راسيان جنا كتطفئ يا أمو سلازي راسيان أفرد حاتيان اون أب محبر صارقان أيكومون إيو معرف كلتا سلامتا ايوم احزاب ጫው ዝብሉ ህዝብታሲ ኮንቱ ዝሓስቡ ነገስታት ምድሪ ትንስኡ መሳፍንትካ ሓቢሮም ንመቃውሕ ንስቦሮ ንማእሰሪ እውን ካባና እንደርብዮ ኢሎም ኣብ እግዚአብሔር ኣብ መሲሆን ይመክሩ እቲ ኣብ ሰማይ ዝነብር ይስሕቆም ጎይታ የለቅጸሎ ሽዑ ብኩርኡ ይዛረቦም ብነድሩ ከዓ ይፈራርሖም ኣነ ኣብ ጽዮነይ ኣብ ቅዱስ ከረነይ ንጉስ ሾምኩ ይብል ኢቲ ምዱብ ምክሪ እነግር ኣለኩ እግዚአብሔር በለኒ ንስካ ወደይ ኢካ ኣነ ሎሚ ወለድኩኻ ኣሕዛብ ንርስትካ ወሰናት ምድሪ ከዓ ንጥሪትካ ክህበካ ለምነኒ ብበትሪ ሓፂን ክትቅጥቅጦም ከመቓሓ ስራሕ መሬት ከዓ ክሰባብሮም ኢካ እምበኣርሲ ኣቱም ነገስታት ለብሙ ኣቱም ፈራዶ ምድሪ እውን ተኣረሙ ንእግዚአብሔር ብፍርሃት ኣገልግልዎ ብረዓድ ከዓ ተሓጎሱ ኩርኡ ቀልጢፉ ይነድድ እዩ እሞ ከይኩሪ ኣብ መገዲ ከለኩም ድማ ከይትጠፍኡሲ ንወዱ ስምዕዎ ከምኡ ዝምዕቁብ ዘበሉ ኩሎም ብፅሃን እዮም ኣብኡ ዝምዕቆቡ ዘበሉ ኩሎም ብፅሃን እዮም ወእግዚአብሔር ጠቃዕተይሲ ክንደይኮን ይበዝሑ ኣባይ ዝለዓሉ ብዙሓት እዮም ብዛዕባ ነብሰይ ብዙሓት ኣብ ኣምላኽሲ ምድሓን የልቦን ይብሉ ኣለዉ ወእግዚአብሔር ንስካ ግና ኣብ ዙርያይ ዋልታ ኢካ ክብረይ ንርስተይን እልል እተብላ ንስካ ኢካ ብድምፀይ ናብ እግዚአብሔር ኣእዊ ኣለኩ ካብ ቅዱስ ከሮኑ ከዓ ይምልሰለይ ተገምሰስኩ ደቀስኩ እግዚአብሔር ይድግፈኒ ኣሎ እሞ ነቃሕኩ ነቶም ዝከብኒ ኣእላፍ ኣሕዛብ ኣይፈርሆምን እየ ንምንጋጋ ኩላቶም ጸላኢ ወቂዕካዮም ንስናን ረሲኢን ሰባቢርካዮም ኢካ እሞ ወእግዚአብሔር ተንስእ ወኣምላከይ ኣድሕነኒ ምድሓን ናይ እግዚአብሔር እዩ በረከትካ ኣብ ህዝብካ ይኩን ምዕራፍ 4 ወኣምላኽ ጻድቀይ ከእዊ ከለኹ መልሰለይ ብጸበባ ኣርሒብካለይ ኢካ ድንቅ ጸለይ እሞ ጸሎተይ ስማዕ ኣቱም ደቂ ሰብ ክብረ ይኮን ክሳብ መዓዝ እዩ ዝሓስር ክሳዕ መዓዝ ንኾንቱ ትፈቱ ሓሰት እውን እትደልዩ እግዚአብሔር ግና ነቲ ደጊ ከም ዝሓረዮ ፍለጡ እግዚአብሔር ናብኡ እንተጠራዕኹ ይሰምዕ እዩ ኮርዩ እሞ ኣይተኣብሱ ኣመደቀሲኹም ልብኹም መርምሩ ስቅበሉ መስዋእቲ ጽድቂ ሰውኡ ኣብ እግዚአብሔር ድማ ተወከሉ ብዙሓት ንሰናይ መን እዩ ዘርኤና ይብሉ ኣለዉ ወእግዚአብሔር ብርሃን ገጽካ ኣብረህና ካብቲ እቶም እክሎምን ወይኖም ምስ በዝሐ ዝሕጎሱ ኣብሊጽካ ኣብ ልበይ ሓጎስ ኣንበርካ ወእግዚአብሔር ንስካ በይንካ ኢካ ብድሓን እትሕድር እሞ ብሰላም እግምሰስ እድቅስ ኣለኹ ምዕራፍ 5 እግዚአብሔር ንቃላተይ ጽንበሎ ንሓሳባተይ ኣስተውዕሎ ናባካ እጽሊ ኣለኩ እሞ ወንጉሰይ ኣምላከይ ንድምፂ ጥራዓነይ ኣድህበሉ ወእግዚአብሔር አንጊህካ ንድምፀይ ትሰምዖ ኢካ አንጊሄ ንልበይ ናባካ ኣቅኒዐ የማዕዱ ኣለኩ ብረሲእነት ባህ እትብል ኣምላክ ኣይኮንካን እሞ እከይ ምሳካ ኣየሓድርን ትዕቢተኛታት ኣብ ቅድሚ ገጽካ ኣይቆሙን ገበርቲ እከይ ዘበሉ ትጸልኦም ሓሶስ ዝዛረቡ ተጥፍኦም እግዚአብሔር ንደመኛታት ንጠባራትን ይፍንፍኖም እዩ
ኣነ ግና ብበዝሒ ሳህልካ ናብ ቤትካ ክኣቱ ብፍርሓት ናብ ቅድስቲ መቕደስካ ኣቢለ ክሰግድ እየ። ወእግዚኣብሔር ብምክንያት ተጸናጸንተይ ብጽድቅካ ምርሐኒ፣ ንመገድካ ኣብ ቅድመይ መልምዳ። ኣብ ኣፎም ቁም ነገር የልቦን እሞ ውሽጦም ጥፍኣት፣ ጎረሮኦም ክፍኣት መቃብር እዩ። ብመላሓሶም የቀባጥሩ። ወኣምላክ ኮንኖም፣ ኣብ ምክሮም ይውደቁ። ካባካ ዓልዮም እዮም እሞ ብበዝሒ ኣበስኦም ኣባረሮም። ኣባካ ዝዕቀቡ ኩሎም ገና ይተሓጐሱ። ንስካ ኣጽሊልካዮም ኢካ እሞ ንዘለኣለም ዕልል ይበሉ። ንስንካ ዘፍቅርዎ ድማ በኣካ ይፈሱ። ንጻድቅ ትባርኮ ኢካ እሞ ወእግዚኣብሔር ከም ብዋልታ ብጸጋካ ትኸቦ። ስብሐት ለኣብ፣ ስብሐት ለወልድ፣ ስብሐት መንፈስ ቅዱስ። ኣሜን ኣሜን።